ኣርእስተ ዜና። ቀዳማይ ሚኒስትር ኣብይ ኣሕመድ በዓል መስቀል 2018 ዓመተ ምህረት ምኽንያት ብምግባር መልእኽቲ እንኳዕ ኣብፀሐኩም ኣመሓላሊፎም። ደመራን በዓል መስቀልን ንደቂ ሰባት ብፍቕሪ ተሓባቢሮም ክነብሩ ዘኽእል እዩ ክብሉ መምህራነ ቤተ ክርስቲያን ኦርቶዶክስ ተዋህዶ ኢትዮጵያ ገሊጾም። ኣብ ወጻኢ፣ ወተሃደራት እስራኤል ኣብ ዋና ከተማ የመን ሰንዓ መጥቃዕቲ ኣየር ከም ዝፈጸሙ ተገሊጹ። ዕለተ ዓርቢ 16 መስከረም 2017 ዓመተ ምህረት ምሸት ሰዓት 1 ኣኺሉ ናባኹም ዝተዳለወ ማእዲ ዜና ኢቲቪ ትግርኛ ሒዝናልኩም ቀሪብና ኣለና። ከመይ ትውዕሉ፣ ከመይ ተምስዩ ክቡራት ተመልከትቲ? ምስ ዜናታት ጌታቸው ኣሎም ምሳኹም ክጸንሕ እየ። ሰናይ ምክትታል ንክኾነልኩም ትምኒትና እዩ። ፈለማ እንኳዕ ን2018 ዓመተ ምህረት በዓል መስቀል ዳሜራ ኣብጽሓኩም ክንብል ንፈቱ። ብሓጸርቲ ዜናታት ንጅምር። ፍጹም ዘላቒ ሰላም ንደሊ እንተኾይንና ይቕሬታ፣ ሓድነት፣ ፍትሕን ርትዕን ምርግጋጽ ይግባእ ክብሉ ብፁዕ ቅዱስ ኣቡነ ማትያስ ገሊጾም። በዓል መስቀል ደመራ 2018 ዓመተ ምህረት ብዝተፈላለዩ ሃይማኖታዊ ስነ ስርዓታት ኣብ ኣዲስ ኣበባ መስቀል ኣደባባይ ተኸቢሩ። ብፁዕ ቅዱስ ኣቡነ ማትያስ ቀዳማዊ ፓትርያርክ ርእሰ ሊቃነ ጳጳሳት ዘኢትዮጵያ ሊቀ ጳጳስ ዘኣክሱም ወእጨጌ ዘመንበረ ተክለ ሃይማኖት ኣብቲ እዋን ኣብ ዘመሓላለፍዎ መልእኽቲ እንኳዕ ን2018 ዓመተ ምህረት በዓል መስቀል ኣብጽሓኩም ኢሎም። ብሓይሊ እግዚኣብሔር ብትኪ ዕጣን ሓባርነት ካብ ዝተቐበረሉ ጉድጓድ ዝወፀ መስቀል ክሳብ ሎሚ መስካሪ ሓቂን ምልክት ድሕንነትን ኮይኑ ቀጺሉ ኢሎም። ሎሚ ሕገ እግዚኣብሔር ብድፍረት ይገሃስ፣ ናይ እዚ ውጽኢት ዓለም ብሓፈሻ መንጎ ምንባርን ዘይምንባርን እናኣተወ ከም ዝርከብ ገሊጾም። ፍጹም ዘላቒ ሰላም ንደሊ እንተኾይንና ይቕሬታ፣ ሓድነት፣ ፍትሕን ርትዕን ምርግጋጽ ይግባእ ክብሉ ኣገንዚቦም። ናይ ሎም ዘበን ኣበዓዕላ በዓል መስቀል እግዚኣብሔር ዝሃበና ጸጋ ማይ ብፍትሓውነት ንምጥቃም ብሓባር ብመሰረት ዝገበርናዮ ተግባር ዓብዪ ግድብ ሕዳሴ ኢትዮጵያ ዛዚምና ኣብ ዘመረቕናሉ ጽባሕ ብምዃኑ ፍሉይ ከም ዝገብሮ ተዛሪቦም። እዚ ኣጋጣሚ ንሃገርና ዳግማይ ልደት ዘብሰረ እዩ እንተበልና ምግናን ኣይኮነን ኢሎም። ኣብ ስራሕቲ ህንጸት እቲ ግድብ ታሪኻዊ ኣሰሮም ዘንበሩ ኩሎም ክምስገኑ ከም ዝግባእ እውን ብፁዕ ቅዱስ ኣቡነ ማትያስ ገሊጾም። በዓል መስቀል ደመራ 2018 ዓመተ ምህረት ብዝተፈላለዩ ሃይማኖታዊ ስነ ስርዓታት ኣብ ኣዲስ ኣበባ ሓዊሱ ኣብ ዝተፈላለዩ ክልላትን ከተማታትን ኢትዮጵያ ተኸቢሩ። ቀዳማይ ሚኒስትር ኣብይ ኣሕመድ በዓል መስቀል 2018 ዓመተ ምህረት ብምኽንያት ብምግባር መልእኽቲ እንኳዕ ኣብጽሐኩም ኣመሓላሊፎም። እቶም ቀዳማይ ሚኒስትር ኣብ መልእኽቶም፣ እዚ ዓመት ብርሃን ኢትዮጵያ እንትወጽእ እንርእየሉ ክኸውን እዩ ኢሎም። ቀዳማይ ሚኒስትር ኣብይ ኣሕመድ ዘመሓላለፍዎ ምሉእ መልእኽቲ ከም ዝስዕብ ቀሪቡ ኣሎ። እንኳዕ ንበዓል መስቀል ኣብጽሐኩም። በዓል መስቀል እንትሕሰብ ሓቂ ተቐቢራ ከም ዘይትተርፍ ንሓስብ። መስቀል ዝተቐበረሉ ቦታ ናብ እምባ ተቐይሩ ነይሩ። ዝቐበርዎ ሰባት ድሕሪ ሕዚ ከም ዘይወጽእ ደምዲሞም ነይሮም። ሓደ ሓደ ኣመንቲ እውን ተስፋ ቆሪጾም ነይሮም። ግዘ ብዝነውሐ ቁጽሪ ነቲ መስቀል ዝቐበሩ ሰባት ዝሰዓሩ መሲልዎም ተሓጎሱ። ዝተቐበረ መስቀል እውን ታሪኽ ዝኾነ መሰለ። ብርቱዓት ሰባት፣ ሓቂ ዝእልሹ ሰባት፣ ኣቦራ ዝነግፉ ሰባት፣ ረሳሕ ዘጽርዩ ሰባት እንትመጹ ግን እቲ መስቀል ካብ ዝተቐበረሉ ወጸ። ሓቂ ኣይትቕበርን። እዋኑ እንትበጽሕ ኣቦራኣ ነጊፋ ኣሰራ ተርኢ። ሓሶት ከም ደበና ኣትኒና፣ ሓቂ ከም ከውሒ ጎሊሃ ትረአ። ናይ ኢትዮጵያ ሓቂ እውን ከምዚ እዩ። ምንቃው ደርሆ ምውጻእ ጸሓይ ኣይተርፍን። ክንፊ ዒፍ ለይቲ ንወጋገን ጸሓይ ኣይእግዶን። በዚ በለ በቲ ጸሓይ ትወጽእ እያ። ናይ ኢትዮጵያ ከም መስቀል ኣቦራ ጥሒሱ፣ ሓመድ ኣፍሪሱ፣ ረሳሕ ሃንዲሱ ክቕላዕ እዩ። ዝወግእዋ ክርእይዋ እዮም። ኣብ ላዕሊ ኮይኖም ከም ዝርእይዋ፣ ኣብ ታሕቲ ኮይኖም እውን ክረግምዋ እዮም። ብዳሜራ ምድማር እናተመራሕና፣ ብትግሃት እናኳዓትና ምዕባለ ኢትዮጵያ ክነውጽእ ኢና። እዚ ዓመት ብርሃን ኢትዮጵያ እንትወጽእ እንርእየሉ ክኸውን እዩ። ዳግም ርሑስ በዓል ዳሜራ መስቀል ይኹነልና ይብል። ኢትዮጵያ ብጻዕሪ ደቃ ተሓፊራን ተኸቢራን ንዘለኣለም ትንበር። ፈጣሪ ንኢትዮጵያን ህዝባን ይባርኽ። 16 መስከረም 2018 ዓመተ ምህረት። ህዝባውን ሃይማኖታውን በዓላት መርኣያ ብዙሃነት ኢትዮጵያ እዮም ክብል ኣገልግሎት ኮሙኒኬሽን መንግስቲ ገሊጹ። እቲ ኣገልግሎት ኣብ ዘውፅኦ መግለጺ፣ መስቀል ዳመራ በዓል ኢትዮጵያ ብብርኪ ዓለም ኣብ ዘይድህሰሱ ቅርስነት ካብ ዘመዝገበቶም በዓላት ሓደ ከም ዝኾነ ገሊጹ። እቲ በዓል ኣብ መላእ ኢትዮጵያ ካብ ትውልዲ ናብ ትውልዲ እናተወራረሰን ተሓልዩን ዝቐጸለ ከም ዝኾነ ብምግላጽ፣ እዚ ድማ መርኣያ ብዙህነትን ህብረ ብሔራዊ ሓድነትን ከም ዝኾነ ኣብሪሁ። ኣብ ዩኔስኮ ብቅርስነት ዓለም ዝተመዝገበ ነዚ ነባር ትውፊት ኣከባብራ ሒዙ ንክቕጽል፣ ካብ ኢትዮጵያ ብተወሳኺ ደቂ ሰባት ኩሎም ሓበራዊ ቅርስነቱ ንክሕሉ ከም ንምኽኣል እዩ ኢሉ። ኢትዮጵያውያን እውን እቲ በዓል በብዓመቱ ጥንታውነቱን ማሕበራዊ ክብሩን ብዝሓለወ መገዲ ከም ዘኽብርዎም ገሊጹ። መንግስቲ ፍሉይ ጠመተ ካብ ዝሃቦም ዓውድታት ኢኮኖሚ ሓደ ከም ዝኾነ ብምሕባር፣ ኣብ ምዕባለ ቱሪዝም እውን ናይ ባዕሉ ርኡይ ኣስተዋጽኦ የበርክት ከም ዘሎም እቲ መግለጺ ኣመልኪቱ። ኒኩሌር ቴክኖሎጂ ንሕክምና፣ ንውሕስና ምግብን ምሕደራ ማይን ልዑል ኣስተዋጽኦ የበርክት ክብሉ ቀዳማይ ሚኒስትር ኣብይ ኣሕመድ ገሊጾም። እቶም ቀዳማይ ሚኒስትር ነዚ ዝበሉ ምስ ፕሬዚደንት ሩስያ ቭላድሚር ፑቲን ኣብ ልምዓት ኒኩሌር ኣመልኪቶም ክልቲኣዊ ልዝብ ኣብ ዝገበሩሉ እዋን እዩ። ኣብቲ እዋን ዘተ ቀዳማይ ሚኒስትር ኣብይ ኣሕመድ ኢትዮጵያ ንቑሓት መናእሰይ ዝርከቡላ ከም ዝኾነት ብምሕባር፣ ኣብ ወሳኒ ጎደና ዕቤት ከም እትርከብ ኣመልኪቶም። ኣብ ኢትዮጵያ ከተማታት እናዘመና ከም ዝርከባን ኢንዱስትሪታት ኣብ ምዕባይ ከም ዝርከቡን ዝሓበሩ እቶም ቀዳማይ ሚኒስትር፣ ቁጠባ ኢትዮጵያ ኣብ ዓለም ቅልጡፍ ዕቤት እናርኣያ ካብ መንጎ ዝርከባ ሃገራት ሓደ ከም ዝኾነ ጸሪሖም። ኢትዮጵያ ኣብ ዝሓለፉ ዓመታት ኣብ ዘፈር ሓምለዋይ ሓይሊ ኣብነት ኮይና ከም ዝጸንሐት ብምሕባር፣ ንኣብነት እውን ኣብ ቀረባ እዋን ተዛዚሙ ንምረቓ ዝበጽዐ ዓብዪ ግድብ ሕዳሴ ኢትዮጵያ ኣብቲ ዓውዲ ዘለዋ ቆራጽነት ዘርኢ እዩ ኢሎም። ራእይና ካብ ሎሚ ዝተሳገረ ብምዃኑ ዝተፈላለዩ ኣማራጽታት ልምዓት ተግባራዊ ክንገብር ኢና ኢሎም። ኒኩሌር ቴክኖሎጂ ንዕቤት ኢትዮጵያ ወሳኒ ከም ዝኾነ ብምሕባር፣ ንሕክምና፣ ንውሕስና ምግቢ፣ ንምሕደራ ማይን ንዕቤት ኢኖቬሽንን ቴክኖሎጂን ልዑል ኣስተዋጽኦ ከም ዝህልዎም እቶም ቀዳማይ ሚኒስትር ኣብሪሆም። ቀዳማይ ሚኒስትር ኣብይ ኣሕመድ ምስ ዓለም ለኸ ኣቶሚክ ፎረም ጎና ጎኒ ምስ ፕሬዚደንት ቤላሩስ ኣሌክሳንደር ሉካሼንኮ ዘትዮም። ቀዳማይ ሚኒስትር ኣብይ ኣሕመድ ኣብ ማሕበራዊ ገጾም ኣብ ዘመሓላለፍዎ መልእኽቲ፣ ምስ ፕሬዚደንት ቤላሩስ ኣሌክሳንደር ሉካሼንኮ ኣብ ክልቲኣውን ዓለም ለኻዊ ጉዳያት ዘተ ምክያዶም ገሊጾም። ብተወሳኺ ኣብ ሕርሻ ሜካናይዜሽንን ሓዊሱ ኣብ ዝተፈላለዩ ጉዳያት ኢንቨስትመንት ብሓባር ንሰርሐሉ ኩነታት ዓዚብና ኢሎም። ከንቲባ ምምሕዳር ከተማ ኣዲስ ኣበባ ኣዳነች ኣቤቤ በዓላት መስቀልን ኢሬቻን ምኽንያት ብምግባር መኣዲ ኣካፊለን። እተን ከንቲባ ኣብ ዘመሓላለፍኦ መልእኽቲ፣ ሎሚ ኣብ ኩለን ክፍላተ ከተማታትን ወረዳታትን ኩል ግዘ በዓል ብዝመፀ ቁፅሪ ከም እንገብሮ በዓላት መስቀልን ኢሬቻን ምኽንያት ብምግባር መኣዲ ኣካፊልና ኢለን። በዚ ተግባር ዝፀንሐ ባህሊ ምትሕግጋዝ ተኻፊልካ ምንባርን ምስ ሰብ ተኮር ሓሳብና ዝተኣሳሰረ ዝተፀገሙ ናይ ምትሕግጋዝ ባህልና እናጎልበትና ንርከብ ብምባል፣ እዚ ሰናይ ተግባር እናደገፉ ዝርከቡ ኣካላት ኣመስጊነን። ከንቲባ ኣዳነች ኣቤቤ 253 ገዛውቲ ንሰብ ውዕለት ሃገር ኣረኪበን። ከንቲባ ምምሕዳር ከተማ ኣዲስ ኣበባ ኣዳነች ኣቤቤ 253 ገዛውቲ ንሰብ ውዕለት ሃገርን ሓጋዚ ንዘይብሎም ክፋላት ሕብረተሰብን ኣመሓላሊፈን። ከንቲባ ኣዳነች ኣቤቤ ኣብ ክፍለ ከተማ ቃሊቲ ኣዝዮም ዝተጎሳቆሉ ፈሪሶም ዝተሃነጹ 253 ገዛውቲ እዮም ቅድሚያ ንዝግብኦም ሰብ ውዕለት ሃገርን ሓጋዚ ንዘይብሎም ክፋላት ሕብረተሰብን ኣረኪበን ዘለዋ። ብግልጋሎት ሰናይ ተግባር ክረምቲ ካብ ዝተሃነጹ ልዕሊ 3000 ኣባይቲ እቶም 1924 ኣባይቲ ቅድሚያ ንዝግብኦም ወገናት ከም ዝተመሓላለፉ እተን ከንቲባ ተዛሪበን። እቶም ገዛውቲ መሰረታዊ እታወታት ዝተማልአሎም ዘበናውን ጥዑይን ሜላ ኣነባብራ ዝፈጥሩ ከም ዝኾኑ ኣብሪሀን። ካብዚ ሓሊፉ ናይ ባዕሎም ቁፅሪ፣ ሓበራዊ መገልገሊ፣ መዘናግዒ ህፃናትን ናይ ንግዲ ሹቓትን ዘካተቱ ከም ዝኾኑ እውን ተገሊጹ። እዮሃ አበባዬ። ምሕባር ሓንዳስ መንገዲ ብርሃን እዩ። ዮሃ ኣበባዬ መስከረም ጠባዬ። ጽባሕ ንዝገሃድ ዝሓሸ ብርሃን ኩሉ ዘበርክቶ ዘይትካእ ብጽሒት ኣለዎ። ህዝበ ኢትዮጵያ ንዮ። ምትእኽኻብ፣ ምትሕብባር ብሓደ ተደሚሩ ሕብራዊ ደውታ ክህሉ ሽግ ዓወት ንምዃኑ እውን ቁልፊ ዛዕባ እዩ። ብርሃን በመስቀል ደመራ በታላቅ ብርሃን በመስቀል ደመራ። ኢዮሃ ኣበባዬ መስከረም። እንኳን አደረሳችሁ። እንዴት ናችሁ? እንዴት ናችሁ? ኢዮሃ ኣበባዬ። ምትእኻብና ዝተባረኸ ይኹን፣ ሕብረትና ካብ ኢድና ይውጻእ። ካብ ብርሃን ደመራ፣ ካብ ስጡም ሓድነትና ይመጽእ ካብ ዘሎ ሓድሽ መዓልቲ ይነጽለና። ዓመት ንዓመት ይዕቆረልና። ከምቲ ሓደ ኢድ ንብሕቱ ዝበሃል፣ ሓንቲ ዕንጸይቲ እውን ከምኡ እያ። ብርሃን ደመራ፣ ትኪ ብርሃን፣ ነቲ ብሉጽ ብርሃን ከም ዝኣንፈተ፣ ምትእኻብ ንሕናን ምድማርን ንጽንዕትን ብርትዕትን ኢትዮጵያ መሰረትነቱ ብተመሳሳሊ ዝረአ እዩ። ሰናይ በዓል መስቀል። ኣብ ምክትታል ማዕድ ዜና ኢቲቪ ትግርኛ ኢኹም ትርከቡ። ክቡራት ተኸታተልቲ፣ መሪጽኩም ስለ ትከታተሉና ነመስግነኩም። ሕዚ እውን ምሳና ጽንሑ። ብዝርዝር ናብ ዝሓረናዮም ዜናታት ክንሰግር ኢና። ቀዳማይ ሚኒስትር ኣብይ ኣሕመድ መጻኢ ዕድል ኢትዮጵያ ብሩህ ንክኸውን ኢትዮጵያ ዘተኣማምን ግልጽን ኣብነት ዝኸውን ሰላማዊ ግልጋሎት ዝውዕል ፕሮግራም ኒውክሌር ንምልማዕ ድልውቲ ምዃና ተዛሪቦም። እቶም ቀዳማይ ሚኒስትር ኣብ ሩስያ ዝሳለጥ ዘሎ ዓለም ለኸ ጉባኤ ቅነ ኣቶሚክ መልእኽቶም ኣመሓላሊፎም። መስከረም ቸርነት ንዘዋደደቶ ጸብጻብ ደሃብ ያሲን። ኢትዮጵያን ሩስያን 100 ዓመት ዝተሳገረ ክልቲያዊ ርክብ ዘለወን ሃገራት እየን። ሩስያ ንነዊሕ እዋን ኣብ ዝጸንሐ ክልቲያዊ ርክብ ስትራቴጂክ ሓጋዚት ኢትዮጵያ ኮይና ዝጸንሐት ሃገር እያ። እዘን ሃገራት ንዘመናት ዝሃነጸኦ ርክብ ብዝበለጸ ንምጥንኻር ንኽከኣል ብሰላማዊ ፕሮግራም ኒውክለር ብሓባር ንምስራሕ ኣብ ስምምዕነት በጺሐን እየን። ኣብ ዓለም ለኸ ኣቶሚክ ፎረም እናተሳተፉ ዝርከቡ ቀዳማይ ሚኒስትር ኣብይ ኣሕመድ ምስ ሩስያ መዘንኦም ቭላድሚር ፑቲን ርክብ ክልቲኤን ሃገራት ምጥንኻር ኣብ ዝከኣለሉ መንገዲ ዘትዮም እዮም። We do have very strong bilateral relationship. ጥንኩር ክልቲያዊ ርክብ ኣለና። ብዙሓት ናይ ሓባር ነገራት ኣለውና። ብታሪኽ፣ ብሃይማኖት፣ ከምኡ እውን ብፖሊሲ ማለት እዩ። ክልቲኤን ሃገራት ናይ ሓባር ተረባሕነት መሰረት ዝገበረ ርክብ ልምዓትን ዲፕሎማስን እዩ ዘለወን። እዚ ዑደት እውን ርክብና ዝበለጸ የጠናኽሮ እዩ። ኣብ ቀጻሊ ዝህልወና ኣኼባ ኣብ ኢትዮጵያ ከም ዝኸውን ተስፋ ይገብር። I'm sure this visit will also strengthen that bilateral relationship to the next level. ፕሬዚደንት ሩስያ ቭላድሚር ፑቲን ብወገኖም ኢትዮጵያ ካብ ኣፍሪካ እምንቲ መሓዛ ሃገር ምዃና ብምጽራሕ ርክቦም እናማዕበለ ምምጽኡ ገሊጾም። Currently, our relations are developing in a gradual way. ኣብዚ ሕዚ እዋን ርክብና ቀስ ብቐስ እናዓበየ እዩ። ብንግዲ፣ ብብዙሕ ዓውዲ ብሓባር ንሰርሕ ኣለና። ብሓይሊ ሰብ፣ ልምዓትን ተመሳሰልቲ ዘፈራትን ዘለና ምትሕብባር እናዓበየ መጺኡ እዩ። ኣብዚ መፈለምቲ ዓመት እውን ብዙሓት ሰበ ስልጣን ሩስያ ናብ ኢትዮጵያ መጺኦም ነይሮም እዮም። እዘን ሃገራት ብዘላቕነት ርክበን የጠናኽራ ኣለዋ። በዚ እውን ሕጉሳት ኢና። We are very happy to see you once again. Welcome. እተን ሃገራት ጽሩይ ፍልፍል ሓይሊ ዝኸውን ኒውክለር መርሃ ግብሪ ንምልማዕ ኣብ ስምምዕነት ምብጽሖም ተገሊጹ። ቀዳማይ ሚኒስትር ኣብይ ኣሕመድ ኢትዮጵያ ኣብ ዓለም ቅልጡፍ ዕቤት ካብ መንጎ ዘምዝግባ ዘለዋ ሃገራት ምስላፋ ብዝተፈላለየ መዳይ ትልወጥ ምህላዋን ብምግላጽ ንፍልፍል ሓይሊ ዝኸውን ፕሮግራም ኒውክለር ከም ዘድሊ ገሊጾም። Goes beyond today to transform. ራእይና ሎሚ ዝሳገር እዩ። ሃገርና ንምልዋጥ ዝከኣለና መንገዲ ኩሉ ክንደሊ ኢና። በዚ እውን ቴክኖሎጂ ኒውክሌር ዘተኣማምን ፍልፍል ሓይሊ እዩ። ድሕንነትና ንምጥንኻር፣ ንምዕሩይ ኣጠቓቕማ ሓይሊ ተመራመርትና ብፈጠራ ንምብቃዕን ኣድላዩ እዩ። ኒውክሌር ንኣና ፍልፍል ሓይሊ ጥራሕ ኣይኮነን፣ ውሽጣዊ ዓቕሚ ሃገርና ንምዕባይን ንሰብ ሰራሕ ኣስተውዕሎትን እውን የድልየና እዩ። An active participant in artificial intelligence, in industry, and innovation. ሩስያን ኢትዮጵያን ኣብ ኢትዮጵያ ፕሮጀክት መፈልፈሊ ኒውክለር ኣብ መንጎ ሮሳቶምን ኢትዮጵያ ሓይሊ ኤሌክትሪክ ኮርፖሬሽን መርሃ ግብሪ ዝተፈራረሙ እንትኾን፣ ዋና ፈጻሚ ስራሕ ኣሌክስ ሊካጃቪን ሚኒስተር ወጻኢ ጉዳይ ጌዲዮን ጢሞቴዎስ ዝተፈራረምዎ ሰነድ ተለዋዊጦም እዮም። And the Ethiopian Electric Power to develop a nuclear power plant project in Federal Democratic Republic of Ethiopia. ደመራን በዓል መስቀልን ንደቂ ሰባት ብፍቕሪ ተሓባቢሮም ክነብሩ ዘኽእል እዩ ክብሉ መምህራን ቤተ ክርስቲያን ኦርቶዶክስ ተዋህዶ ኢትዮጵያ ገሊጾም። ኢትዮጵያውያን ካብ ኣብነታዊ በዓል ደመራ ብምምሃር ንዕቤትን ሰላምን ሃገር ብሓባር ጠጠው ክብሉ ይግባእ እውን ኢሎም። ንጸብጻብ ኣቤል ሙሉጌታ፣ ኣብርሃም ፍስሃ። እዮሃ ኣበባዬ። ብምእመናን ቤተ ክርስቲያን ኦርቶዶክስ ተዋህዶ ኢትዮጵያ ብዓብዩ ዝኽበር በዓል ደመራ መስቀል ታሪኻዊ ኣመጻጽኡ ኣብ እዋን ንግስቲ እሌኒ ንልዕሊ 300 ዓመታት ኣብ ጓሓፍ ተደርብዩ ዝነበረ ኢየሱስ ክርስቶስ ዝተሰቐለሉ ትኽክለኛ መስቀል ንምርካብ ዝገበረቶ ክርስትያናዊ ቃልሲ ዝዝክር እዩ። ንግስቲ እሌኒ ነቲ መስቀል ንምርካብ ሽግ ብምእካብ ብብርሃን እቲ ዝተቓጸለ ሽግ እናተመርሐት ድማ መስቀል ኢየሱስ ክርስቶስ ከም ዝረኸበቶ ኣስተምህሮ እታ ቤተ ክርስቲያን የረድእ። ችቦች ይመጣሉ። ያንን አንድ ላይ ሰብሰብ ተደርጎ ተደምሮ አንድ ሆኖ ታስሮ ነው ወደ መብራትነት የሚቀየረው። ሽጋት ይእከብ እሞ ናብ ሓደ ኣኪብካ ደሚርካ ኣሲርካ እዩ ናብ መብራህቲ ዝልወጥ። ስለዚ እቲ ሽግ ተደሚሩ እዩ ብርሃን ተረኺቡ። ናይቶም ሽጋት ድምር ዘምጽኦ ብርሃንን ትክን እዩ ነቲ መስቀል ኣበይ ከም ዝርከብ ዘመላኽተ። ስለዚ ብሓባር ኮይንካ ዝበርሀ ሽግ ሕብረት፣ ሓድነትን ሓቢርካ ምዃንን ካብቲ በዓል ደመራ ክንመሃር ይግባእ። እቲ ውጽኢት ደመራ ናይ ምትሕብባርን ሓደ ናይ ምዃንን ዓቕሚ ዘርኢ ከም ዝኾነ እውን መምህራን እታ ቤተ ክርስቲያን ይገልጹ። ሁላችን ተሰባሰብ፣ ምሁር እየተማረ ያልተማረ፣ አቅም ያለው የሌለው ሲሰባሰብ አንድ ሀገር ግንባታ ይፈጥራል ወይ ደግሞ አቅም ይፈጥራል ማለት ነው። ኩልና ተኣኻኺብና ዝተምሃረ ዘይተምሃረ፣ ዓቕሚ ዘለዎን ዘይብሉን እንትንእከብ ኣብ ልዕሊ ህንጸት ሃገር ዓቕሚ ይፈጥር ማለት እዩ። ስለ ዝኾነ መስቀል ሰላምን ፍቕርን እንተኾይኑ ኣብዚ ሕዚ ሰዓት ካባና ትጽቢት ዝግበር እንታይ እዩ እንተተባሂሉ ሓድነት እዩ። ምፍልላይ ዘይኮነስ ምድማር፣ ምርሕሓቕ ዘይኮነስ ምቅርራብ እዩ ዘድልየና። ስለዚ ሃገር እትህነጽ ብፍቕሪ እዩ። ክልሰ ሓሳብ ደመራ ብምውሳድ ዜጋታት ንሃገራዊ ሓድነትን ዕቤትን ክጥቀምሉ ዝግብኦ ከም ዝኾነ እውን እቶም መምህራን ይዛረቡ። ከምቶም ዝተደመሩ ሽጋት ንሃገር ጠጠው ምባል ከም ዘድሊ ድማ የተሓሳስቡ። መስቀል እኮ ተደምሮ እንጨት ተሰብስቦ ነው መስቀሉ። ዕንጨት ተኣኪቡ ተደሚሩ እዩ እኮ እቲ መስቀል ክርከብ ዝኸኣለ። ተፈላሊኻ ሃገር ክትዕቢ ኣይትኽእልን። ብውጽኢት እቲ ደመራ ዝተረኸበ መስቀል ኢየሱስ ክርስቶስ ፍቕርን ሓድነትን ዝሰብኽ ምልክት ሰላም ከም ዝኾነ እውን ብምሕሳብ ዜጋታት ትርጉም መስቀል ክርድኡ ይግባእ ይብሉ እቶም መምህራን። ሰውና እግዚአብሔር አንድ የሆኑት ክርስቶስ በመስቀል ላይ ባፈሰሰው ደሙ ነው። ስለዚህ መስቀል የሰላም ምልክት ነው። ሰብን እግዚኣብሔርን ሓደ ዝኾኑ ክርስቶስ ኣብ ልዕሊ መስቀል ብዘፍሰሶ ደም እዩ። ስለዚ መስቀል ምልክት ሰላም እዩ። እዚ ጥራሕ ኣይኮነን፣ ብመስቀሉ ሰላም ገበረ ይብል እዩ ቅዱስ ጳውሎስ ምዕራፍ 2። ስለዚ ንመስቀል እንትንሓስብ ፍቕርን ሰላምን ኢና ንሓስብ። ፈጣሪ ንዓና ምስኡ ሓደ ተገይሩና፣ ንሕና ኣብ መሬት እንነብር ሰባት ንመስቀል እንትነኽብር ዋላ እኳ ብዙሓት ዘፈላልዩና ነገራት እንተሃለዉ ግና ሓደ ከም ዝኾንና ክንሓስብ ይግባእ። በዓል ደመራ መስቀል ኣብ ኢትዮጵያ ደሚቖም ካብ ዝኽበሩ በዓላት ጎደና ዝምደብ እንትኸውን ኣብ ዩኔስኮ እውን ተመዝጊቡ ከም ዝርከብ ይፍለጥ። ኣበባዬ መስቀል። ምሕባር ሓንዳስ መንገዲ ብርሃን እዩ። እዮሃ ኣበባዬ መስከረም ጠባዬ። ጽባሕ ንዝገሃድ ዝሓሸ ብርሃን ኩሉ ዘበርክቶ ዘይትካእ ብጽሒት ኣለዎ። ህዝበ ኢትዮጵያን ምትእኽኻብ፣ ምትሕብባር ብሓደ ተደሚሩ ሕብራዊ ደውታ ክህሉ ሽግ ዓወት ንምዃኑ እውን ቁልፊ ዛዕባ እዩ። ብርሃን በመስቀል ደመራ በታላቅ ብርሃን በመስቀል ደመራ እዮሃ ኣበባዬ መስከረም። እንኳን አደረሳችሁ። እንዴት ናችሁ? እንዴት ናችሁ? እዮሃ። ምትእኻብና ዝተባረኸ ይኹን፣ ሕብረትና ካብ ኢድና ይውጻእ። ካብ ብርሃን ደመራ፣ ካብ ስጡም ሓድነትና ይመጽእ ካብ ዘሎ ሓድሽ መዓልቲ ይነጽለና። ዓመት ንዓመት ይዕቆረልና። ከምቲ ሓደ ኢድ ንብሕቱ ዝበሃል፣ ሓንቲ ዕንጸይቲ እውን ከምኡ እያ። ብርሃን ደመራ፣ ትኪ ብርሃን፣ ነቲ ብሉጽ ብርሃን ከም ዝኣንፈተ፣ ምትእኻብ ንሕናን ምድማርን ንጽንዕትን ብርትዕትን ኢትዮጵያ መሰረትነቱ ብተመሳሳሊ ዝረአ እዩ። ሰናይ በዓል መስቀል። ስራሕቲ ምዕቃብ ሃብቲ ተፈጥሮ ብምግቢ ዓርስኻ ንምኽኣል ዝረብሑ ተገይሮም ይዋደዱ ምህላዎም ዞባ ምብራቕ ሃረርጌ ይገልጽ። እጃም ኢንዳስትሪ ኣብ ቁጠባ መሰረት ንምትሓዝን ውሕስና ምግቢ ንምርግጋጽን ፍራምረ መሰረት ዝገበረ ማሕበረሰብ ተኮር ልኡኹ ይዋጻእ ምህላው ዩኒቨርሲቲ ሃሮማያ ሓቢሩ። መርሃ ሰላም መረሳ ተወሳኺ ኣለዎ። ምብራቕ ሃረርጌ ተፈጥሮ ጸጋታታ ብዘይስስዕ ካብ ዝለገሰቶም ስፍራታት ሃገርና ሓደ እዩ። ኣብ ካሊእ ከባቢታት ዝርከብ ፍራምረ ኣብዚ ከባቢ ብፍሉይ መቐረት ምርካብ ነቲ ከባቢ ዝፈልጥ ሰብ ዝምስክሮ ሓቂ እዩ። እታወት ሕርሻ ኣዕቢኻ ንኢንዱስትሪታት ብምምጋብ ጸኒዑ ደው ዝብል ቁጠባ ኣንፈት ጠመተ መንግስቲ ኮይኑ፣ ንግብራውነቱ ኣብ ዝተፈላለየ ሸነኽ ሃገር ዕማማት ይሳለጥ ምህላው ይዝከር። ብመሰረት እዚ ምስ ብምግቢ ባዕልኻ ምኽኣል ተዳሒዙ ስራሕቲ ልምዓት ይፍጸሙ ምህላዎም ምክትል ኣመሓዳሪ ዞባ ምብራቕ ሃረርጌ ኣይተ መሐመድዲን ኸቢር ሁሴን ይገልጹ። ከአትክልትና ፍራፍሬም ጋር ተያይዞ ከተፈጥሮ ሀብት ጋርም ተያይዞ ፍርያት ኣሕምልትን ፍራምረን መበገሲ ብምግባር ምስ ምዕቃብ ሃፍቲ ተፈጥሮ ተተሓሒዙ እውን ዝተነጸሩ ኣንፈታትን ተበግሶታትን ኣለዉ። ብመሰረት እዚ ብዙሓት ስራሕቲ ንሰርሕ ኢና ዘለና። ብፍላይ ምስ ዓሌት ሙዝ ተተሓሒዙ ኣብ ዝተወሰኑን ዝተሓረዩን ከባብታት ስራሕቲ ተዓሚሙ ቅድሚ ሕዚ ካብ ከባቢ ክልል ደቡብ እንዳተጻዕነ ይመጽእ ዝነበረ ኣብዚ ከባቢ ክፈሪ ልዑል ምንቅስቓስ ይግበር እዩ ዘሎ። ሕድሕድ ከባቢ ሃገር ዝውንኖ ጸጋ ተጠቒሙ ምፍራይ እንተኽኢሉ፣ ኣብ ዙርያ ምጉዓዝ ዝባኽን ወጻእታት ንክዩ ናብ ካልኦት ጠለባት ንምስጋር ይኹን ኣብ ዓለም ለኸ ዕዳጋ ዝህልወና ተሳትፎ ምዕባይ ግድኡ ሰፊሕ እዩ። ናይ ከባቢ ጸጋ ምጥቃም ኣገዳስነቱ ብምስላሕ፣ ኣብ መጻኢ ኢንዱስትሪያዊ ጠለብ ግድኡ ንምብርካት እውን ዩኒቨርሲቲ ሃሮማያ ዕማማት እንዳወገነ ከም ዝርከብ ዳይሬክተር ዳይሬክቶሬት ተሳትፎ ማሕበረሰብን ምትእስሳር ኢንዱስትሪን እቲ ዩኒቨርሲቲ ኣይተ ከማል ቃሲም የዘንትዉ። በተለይ እንግዲህ ምስራቅ ኢትዮጵያ በተለይ በትልቁ በኤረር ወንዝን ተከትለን ከሄድ ሰፊ የሆነ የፍራፍሬ ምብራቕ ኢትዮጵያ ብፍላይ ሓጓፍ ኤረር ተኸቲልና እንተተንቀሳቒስና ሰፊሕ ናይ ኣሕምልትን ፍራምረን ጸጋ ዝርከቦ ከባቢ እዩ። እዚ ከባቢ ብፍላይ ብማንጎ፣ ኣራንሺ፣ ከም ግሽጣ ዝኣመሰሉ ብዙሕ ረብሓ ዘለዎም ሃገር በቆል ዝኾኑ ፍራምረታት ንማሕበረሰብ ከም መድሓኒት ዘገልግሉ፣ ከም ምግብነትን ስርዓት ምግቢ ኣብ ምምሕያሽ ግደ ዘለዎም ብዙሓት ኣሕምልትን ፍራምረን ቀንዲ መፍረዪ ከም ምዃኑ ኣብዚ ከባቢ ሰፋሕቲ ስራሕቲ እንዳሰራሕና ኢና ዘለና። ዩኒቨርሲቲ ሃረማያ ዝውንኖ ጣብያ ፈልሲ ምስ ጥዕና ተኽልታትን መፍረያይነትን ዝተሓሓዙ ምርምራት ዝሳለጠሉ ባይታ እዩ። ዝናቡ ዘነበ ሰራሕተኛ እቲ ጣብያ ፈልስን ምርምርን እዩ። ሃገር በቆል ፍራምረታት ንምዕቃብ ሰፊሕ መሰረት ክሕዙ ብትኹረት ይስራሕ ምህላው የረጋግጽ። በአብዛኛው ትኩረት ተደርጎባቸው የሚሰሩት ብቐንዱ ጠመተ ተዋሂቡሉ ዝንጠፍ ኣብ ሃገር በቆልን እንዳጠፍኡ ኣብ ዝርከቡ ፍራምረታትን እዩ። ንመጻኢ ወለዶ ንምዕቃብ ዝተለመ እዩ። ኣብዝሓ ፍራምረታት ሃረርጌ ዝልለዩሉ ዝነበሩ ከም ኮክ፣ ግሽጣ፣ ዘይቱን ኣብ ካልኦት ከባብታት ገሊኦም ክርከቡ ይኽእሉ እንድዮም። ኣብዚ ዝርከቡ ግና ብዓይነቶምን ጣዕሞምን ዝፍለዩ እዮም። ነዚኦም ብምብዛሕ ንሓረስታይ ተበጻሒ ተገይሩ ምህርትን መፍረያይነትን ንምዕባይ እዩ እንዳተሰርሐ ዘሎ። ማሕበረሰብ ምብራቕ ሃረርጌ ብስፍሓት ተጠቃሚ ዝተዓሸጉ ፍራምረ ምዃኑ ይፍለጥ። ናብ ዳሜራ በዓል መስቀል 2018 ዓመተ ምህረት ንምለስ። ቅድም ክብል ኣብ መእተዊና ከም ዝገለጽናዮ ኣብ ኣዲስ ኣበባ መስቀል ኣደባባይ ከምኡውን ኣብ ዝተፈላለዩ ክልላትን ከተማታትን በዓል ዳሜራ መስቀል ከም ዝተኸበረ ምግላጽና ዝዝከር እዩ። ብፍላይ ድማ ኣብ ኣዲስ ኣበባ መስቀል ኣደባባይ ብፁዕ ቅዱስ ኣቡነ ማትያስ ቀዳማዊ ፓትርያርክ ርእሰ ሊቃነ ጳጳሳት ዘኢትዮጵያ ሊቀ ጳጳስ ዘኣክሱም ወዕጨጌ ዘመንበረ ተክለ ሃይማኖት ሓዊሱ ካልኦት ላዕለዎት ሊቃነ ጳጳሳት ከምኡ እውን ኣብ መራሕቲ ኣብያተ ክርስቲያናት፣ ካህናት፣ መዘምራን፣ ዲያቆናትን ካልኦትን ኣብ ዝተረኸብሉ ኣብ መስቀል ኣደባባይ ክኽበር ጸኒሑ እዩ። መሳርሕትና በሪሁ ብርሃን ኣብቲ ቦታ ተረኺቡ እንታይነት እቲ በዓል ኣመልኪቱ መልእኽቲ ከሕልፈልና እዩ። ከመይ ጸኒሕካ በሪሁ? ሓፈሻዊ እቲ በዓልን በዓል ዳሜራ ኣመልኪቱ ትዕዝብትኻ ንተመልከቲ ክትህበና። የቐንየለይ ጌታቸው። ዝኸበርኩም ተኸታተልቲ፣ እንኳዕ ንድሮ በዓል መስቀል 2018 ብሰላም ኣብፀሐኩም። ኣብዚ ኣብ ኣደባባይ መስቀል እየ ዝርከብ። ድሮ በዓል መስቀል ከምቲ ኩሉ ግዜ በብዓመቱ ዝኽበር ካብ ቀትሪ ጀሚሩ ካብ ኣርባዕቲኡ መኣዝን ከተማ ኣዲስ ኣበባ በብኸባቢኡ ካብ ዝርከባ ኣብያተ ክርስቲያን ተምሃሮ ሰንበት፣ ዲያቆናት፣ ሊቃውንቲ ቤተ ክርስቲያን ኦርቶዶክስ ተዋህዶን ካልኦት ዕዱማት ኣጋይሽን ብድሙቕ ስነ ስርዓት ዝማሬ እናረኣዩ ክሳብ ዝሕዚ ሰዓት ጸኒሕና። ብድሕሪኡ ኸዓ ናብቲ ናይ መፈጸምታ ምውላዕ ዳሜራ ድሕሪ ምኻድ እቲ ዳሜራ ክሳብ ዝወድቕ ሰዓብቲ እናተጸበዩ እዮም ዝርከቡ። ኣብዚ ናይ ለም ዘበን ብፍላይ ቅድም ክብል ዓበይቲ ዕዱማት ስራሕ መንግስቲ ተረኺቦም ነይሮም። ከንቲባ ከተማ ኣዲስ ኣበባ ኣዳነች ኣበቤ፣ ሚኒስትር ባህሊ ሸዊት ሻንካ፣ ካልኦት ንፓትርያርክ ኦርቶዶክስ ተዋህዶ ቤተክርስትያን ኢትዮጵያ ብፁዕ ወቅዱስ ኣቡነ ማትያስ ሓዊሱ ኣቦታት ሃይማኖት ተረኺቦም ነይሮም እዮም። ካብ ካልኦት መሓዙት ትካላት እምነት ዝተዓደሙ ኣቦታት ሃይማኖት እውን ተዓዲሞም ተሳተፍቲ ነይሮም። ካብ ከባቢኡ ብፍላይ ካብ ከተማ ኣዲስ ኣበባ ሓዊሱ ካብ ካልኦት ከተማታት ኢትዮጵያ እውን ናብዚ በዓል እዚ ዝመፁ ዕዱማት ኣመንቲ ወይ ከዓ ሰዓብቲ ኦርቶዶክስ ተዋህዶ ቤተክርስትያን ኢትዮጵያ እውን ተረኺቦም እዮም። ብምቕፃል ከዓ ከንቲባ ከተማ ኣዲስ ኣበባ ኣዳነች ኣበቤ መልእኽቲ ድሕሪ ምምሕልላፈን ንኻልኦት ዕዱማት መልእኽቲ ከመሓላልፉ ዕድል ሂበን ነይረን። ብፁዕ ወቅዱስ ኣቡነ ማትያስ ፓትርያርክ ኦርቶዶክስ ተዋህዶ ቤተክርስትያን ኢትዮጵያ እውን መልእኽቶም ድሕሪ ምምሕልላፎም ናብቲ ስነ ስርዓት ምውላዕ ዳሜራ እዩ ተሓሊፉ። እቲ ዳሜራ ምስ ተወልዐ ከዓ ዝማሬታት ብምቕፃል ኣብ መወዳእታ መኸንበቲ እቲ በዓል ናይ ለምዘበን ድሮ በዓል መስቀል በፂሕና ንርከብ። ኮርፖሬሽን ብሮድካስት ኢትዮጵያ እውን ካብ ቀትሪ ጀሚሩ ስነ ስርዓት እቲ በዓል ድሮ በዓል መስቀል ከምቲ ኩሉ ግዜ በብዓመቱ ዘካይዶ እንታይ ይመስል ዝብል ናብ ተመልከቲ እናብፅሐ እዩ ውዒሉ። ንሕና እውን ብዝተፈላለዩ ቋንቋታት እቲ በዓል ብኸመይ ይሓልፍ ኣሎ፣ እንታይ መልእኽቲ ተመሓላሊፉ ዝብል ናብ ተመልከቲ እናመሓላለፍና ክሳብ ዝሕዚ ሰዓት በፂሕና ኣለና። ደጊምና ንተመልከትናን ንመላእ ሰዓብቲ ኦርቶዶክስ ተዋህዶ ኢትዮጵያን እንኳዕ ንበዓለ መስቀል ንብርሃነ መስቀሉ 2018 ዓመተ ምህረት ብሰላም ኣብፅሐኩም እናበልና ሰናይ በዓል ክኾነልኩም ንምነ። ሰላም። በሪሁ ብርሃነ፣ በዓል ዳሜራ 2018 ዓመተ ምህረት ኣመልኪቱ ኣብ መስቀል ኣደባባይ ተረኺብካ ንተመልከቲ እንታይነት በዓልና ምስዮቱን ስለ ዘካፈልካና ነመስግነካ። ሰናይ ግዜ ንክኾነልካ ተመንየ። ኣብ መወዳእታ ዜና ወጻኢ። ወተሃደራት እስራኤል ኣብ ዋና ከተማ የመን ሰንዓ መጥቃዕቲ ኣየር ፈጺሞም። IDF ኣብ ሰንዓ ወተሃደራዊ መእዘዚ ጣብያ ሑቲ ከም ዝወቕዐ ዕላው ዝገበረ ኮይኑ፣ ካብ የመን ንዝሰንዘረኒ ተደጋጋሚ መጥቃዕቲ ምላሽ ንምሃብ ዝገበርክዎ እዩ ክብል እውን እቲ መግለጺ ኣረዲኡ። ምስ ሑቲ ሓቢሩ ዝሰርሕ ቴሌቪዥን ኣልማሲራ እቲ መጥቃዕቲ ምብጽሑን ኣብቲ ከባቢ ከቢድ ፍንጀራ ምንባሩን ጸብጺቡ። እቲ ዝተወሰደ ስጉምቲ ወሃቢ ቃል ወተሃደራት እስራኤል ዘረጋገጹ እንትኸውን፣ ብርክት ዝበላ ጦር ኣውሮፕላናትን ሓገዝቲ ኣየርን ከም ዝተሳተፋሉ ኣፍሊጦም። ዋና ቤት ዕዮ መእዘዚ ጦር ሑቲ ዒላማ ምዃኑ ተሓቢሩ። ናውቲ ድሕንነትን ሓበሬታን ሑቲ ከም ዝተወቕዑ እውን IDF ዕላው ገይሩ። ሚኒስትር ምክልኻል እስራኤል እስራኤል ካትዝ ህይወት ብርክት ዝበሉ ሓይልታት ሑቲ ቀንጺልና ኢና ክብሉ ኣብ ኤክስ ገጾም እንትጽሕፉ፣ ምስ ሑቲ ርክብ ዘለዎም ሚድያታት ድማ ክልተ ሰባት ህይወቶም እንትስእኑ፣ እቶም 48 መጉዳእቲ በጺሕዎም ክብሉ ጸሪሖም። እቲ መጥቃዕቲ ዝበጽሐ መራሒ ሑቲ ዓብዱል ማሊክ ኣል ሑቲ ኣብ ቴሌቪዥን ጋዜጣዊ መግለጺ እናሃቡ ኣብ ዝነበሩሉ ሰዓት እዩ። ክፍሊ ፕሮፓጋንዳ ወተሃደራዊ ክንፊን ኣጽዋራት ኲናት ዝተኸዘነሉ ቦታ ኣብ ትሕቲ ዒላማ ምእታዎም ተገሊጹ። ሑቲ ኣብ ወሰን ቀይሕ ባሕሪ ናይ ወደብ ከተማ ዒላት መጥቃዕቲ ሰብ ኣልቦ ኣውሮፕላናት 22 ሰባት ምጉድኦም ስዒቡ ዝተዋሃበ ዓጸፋዊ ምላሽ ከም ዝኾነ ጸብጻባት ኣልጀዚራን ዘ ታይምስ ኦፍ እስራኤልን ኣመላኺቶም። ክቡራት ተመልከትቲ፣ ዜናዊ መሰናዶታትና ቅድሚ ምዝዛምና ቀንዲ ቀንዲ ነጥብታትና ክነዘኻኽረኩም። ቀዳማይ ሚኒስትር ኣብይ ኣሕመድ በዓል መስቀል 2018 ዓመተ ምህረት ምኽንያት ብምግባር መልእኽቲ እንኳዕ ኣብጽሐኩም ኣመሓላሊፎም። ደመራን በዓል መስቀልን ንደቂ ሰባት ብፍቕሪ ተሓባቢሮም ክነብሩ ዘኽእል እዩ ክብሉ መምህራን ቤተ ክርስቲያን ኦርቶዶክስ ተዋሕዶ ኢትዮጵያ ገሊጾም። ወተሃደራት እስራኤል ኣብ ዋና ከተማ የመን ሰንዓ መጥቃዕቲ ኣየር ከም ዝፈጸሙ ተገሊጹ። ክቡራት ተመልከትቲ፣ ንሎሚ ናባኹም ዝሓረናዮ ማዕዲ ዜና ኢቲቪ ትግርኛ እዚ ክትከታተልዎ ዝጸናሕኩም መስል ነይሩ። ስለምክትታልኩም ነመስግን። ደጊምና ንመላእ ሰዓብቲ እምነት ክርስትና እንኳዕ ንበዓል መስቀል 2018 ዓመተ ምህረት ኣብጽሓኩም ክንብል ንፈቱ። ጌታቸው ኣሎም ምስ መላእ ሰብ ሞያ ስቱድዮ ሓቢረኩም ነይራ። በብዘለኹሞ ሰላም ንክትኾኑ ትምኒትና እዩ።